ኣንጭዋ እንድሕር ኮይናስ ኣንጭዋ እንታይ እያ ክትገብረካ ትኽእል? ሳይክል እንድሕር ኮይና እንታይ እያ ክትገብረካ ትኽእል? ክተውድቐካ እያ። ምስ ወደካ እንታይ እያ ክትገብር? ንኸይትወድቅ እንታይ ኢኻ ክትገብር ዘለካ? ርኢኻ? እቲ ሳዕቤን ዘምፃልካ ነገር እንድሕር ተረዲእኻዮ ጥንቃቐታት ክትገብር ኢኻ ማለት እዩ። ዝያዳ ጥንቃቐታት ኣብ ዝገበርካሉ ከዓኒ ዝያዳ ዓወትካ እንዳበፃኻዮ ኢኻ ክትመፅእ ማለት እዩ። ሓቂ? ኣብዚታት ነገርሲ ወላ ሓንቲ ነገር እዩ ዘይመፀካ። ተሪናዮ ኮይና ወላ ሓንቲ ነገር ክመፀካ ኣይክእልን እዩ። ንርኣዮ ቀስ ኢልና። ተመን እንድሕር ኮይኑ ዘፍርሓካ ሃልዩ ኣብ ተመን ዘለዎ ቦታ ዕንጨይቲ ሒዝካ ክትከይድ ትኽእል ኢኻ። በቲ ዕንጨይቲ ርእሱ ክትሃርሞ ትኽእል ኢኻ። ካልእ ተመን ከዓኒ ከምዚ ከይተጓዳእካዮ ዝጓዳእ እንስሳ ኣይኮነን ክበሃል ሰሚዐ ኣለኹ። በዚ ተሪኻዮ እልል ኢልካ ክትከይድ ትኽእል ኢኻ። ግን ተመን ኣሎ ተባሂሉ ከይወፃኻ ማዕረ ክንደይ ኢኻ ክትገብር ትኽእል? እሞ ኸዓ ኣብ ሳዋ እንተሪእናዮሲ ግዴታ ክትገብሮ ዘለካ ነገር ክትገብር ኣለካ። እንተዘይጌርካ ከዓኒ ዝገደደ ነገር እዩ ክመፀካ። ስለዚ ነቲ ፍርሕኻ እስኻ ብትኽእሎ መገዲ እንዳመዓራረኻ፣ እንታይ እዩ ሳዕቤኑ እንዳተረዳእኻ፣ እንታይ ከ ክትገብር ትኽእል እንድሕር ተጠቂምናሉ ንዓና ልክዕ ከምቲ ካራ ክጠቕመና ክእል እዩ ማለት እዩ። ከምቲ ከቲፉ ግዜና ዘድቅቐልና ኩሉ ነገራት ንረብሓሉ ዘለና ነገር እንተሃልዩ እሱ ከዓ ልክዕ ከምኡ እቲ ፍርሕና ብምልላይ ብኸመይ ነዚ ነገር እዚ ክንዕወተሉን ክንጥቀመሉን ክንረብሓሉን ንኽእል ዝብል ኣረዳድኣ ሒዝና ከርብሓና ክእል እዩ። እንተ ደኣ እዚ ነገር እዚ ኣይከውንን እዩ፣ በቃ ናይ መወዳእታ ዕድል ናተይ እዩ ዝብል ኣረዳድኣ እንተ ሒዝና ኸ እንታይ ኢና ክንከውን? ኣኺልና እዩ ንታሕቲ ምውራድና ማለት እዩ። ስለዚ ኣብዚ ነገር እዚ ኣዚና ኣዚና ጥንቃቐ ክንገብር ክንክእል ኣለና። እንታይ እዩ ዘፍርሐና ዘሎ? እስኪ ንርኣዮ፣ እስኪ ኖት ንውሰድ። እስኪ ካልኣይ ሓንቲ ነጥቢ ክበኩም እየ፣ ኣብ ህይወትኩም ክትሕግዘኩም ትኽእል። ንዓይ ገለ ካብ ዝሓገዘትኒ ነጥቢ እንተሃልያ እዚኣ ኣላ። እዚኣ እንተኮይና እስኪ ለሰይ ኣብ ሓሳብና እስኻ ወይ እስኺ ከይወደቕካ እቲ ነገር እቲ እንተጨቢጥካዮ እንታይ ይስምዓካ ወይ እንታይ ይስምዓኪ? ኣብዚ ነገር እዚስ እንታይ ይስምዓና? በቃ ምውዳቕ ዝበሃል የለን። ፌል ንኸይትገብር፣ ንኸይትወድቕ፣ ተረዲኹምኒ? ፍርሒ ካብ ምንታይ እዩ ዝመፅእ? ንኸይትወድቕ፣ ንኸይትስጎግ፣ እምቢ ከይትበሃል፣ ኣይከውንኒ ከይትበሃል፣ እዚኦም እዮም ምሽ? እዚ ኣይትበሃልን ኢኻ። በቃ ከይዱ ግዴታ እሰልጠካ ምዃኑ እንተፈሊጥካሲ እንታይ ምገበርካ? ምኸድና ዶ ኣይምኸድና? ምኸድና ዶ? ያ። ስለዚ እዚኣ ሕቶ እዚኣ እስከ ንሕተታ። ሽዑ እዚኣ እንታይ ክተብርሃልና እያ ንዓና? ናብኣ ንክትከይድ ንኣብነት ናይ ስራሕ ዕድል እንድሕር ኮይኑ እንታይ ኢኻ ክትገብር ዘለካ? ነቲ ስራሕ ዝኸውን ምድላዋት ክትገብር ክትክእል ኣለካ። ክትዳሎ ኢኻ። እቲ ስራሕ እንታይ ይመስል ብዛዕባኡ ክተፅንዕ ኢኻ። ናትካ ዘለካ ፍልጠት ኣብቲ ስራሕ ዝያዳ ክትውስኸሉ ኢኻ። ዝያዳ ምስ ወሰካሉ እንታይ እዩ ዘድልየካ? ዘሎ ካልእ ሓበሬታታት ክትኣራሪ ኢኻ። ደን ኣብኡ ክትቀርብ ኢኻ። ስራሕ ብዛዕባኻ እንታይ መብዛሕትኡ ግዜ ዝሕተት ነገር እንድሕር ሃልዩ፣ እስኪ ብዛዕባኻ ግለጸልና። ድሕሪ ክንድዚ ዓመት ካብ ስራሕ እንታይ ትጽበ? ኣብዚ ስራሕ ኣቲኻ እንታይ ኣበርክቶ ክትገብር ኢኻ? እዚ ስራሕ ከ ንዓኻ እንታይ ከበርክተልካ ክእል? ዝብሉ ሕቶታት እዮም መብዛሕትኡ ግዜ ዝሕተቱ። ስለዚ ናትካ ኣበርክቶ ክሳብ ዝኾነ ሲ እንታይ እዩ ዘፍርሕ ዘለና ኣብዚ ነገር እዚ? ሕጂ ከም ሕብረተሰብ ካልእ ኸ ንርአ። ኣንበሳ ሲ ማዕረ ክንደይ ዝፍራሕ እንስሳ ምዃኑ ንፈልጥ ኢና። ኣንበሳ፣ ዝብኢ፣ ነብሪ። ግን ሽናይገር ዝበሃል ኣሎ ኣብዚ ደቡብ ኣፍሪካ። ናቱ ካምፕ፣ ናቱ በረኻ ገይሩ ኣዛብእ፣ ኣናብር፣ ኣናብስ ይዕቢ ኣሎ። ፍሉጥ እዩ። ንሕና እዚ እንታይ ምገበርና ነርና? ብዙሕ ነገር ሓሊፉ። በዚ እንታይ ሽሙ ኮይነ፣ በዚ ሃሪሞምኒ ገለ ካብ ዘይምፍላጥ እዩ። ኣንበሳ ከምኡ እዩ። በቃ ምሽ ብተፈጥሮ ክፃወት ከሎ ልክዕ ከም ኣንበሳ ሓሲቡ ይፃወት። ንሕና ከዓ ሰባት ኢና፣ ኣይደልደልናን። ሕጂ ክፃወት ከሎ ጣዕ ኣብልዎ፣ በዚ ብሕንጭር ኣብልዎ፣ የጋጥሞ። ከይዱ እልይ የብላ፣ ይርድኦ። ካልእ በቲ እሶም ዝርድኦም ከዓኒ ብዙሕ ግዜ ዝሓለፈ ግዜ ናቱ ቪድዮ ሪአ ነይረ። እንታይ ኣጋጢሞ? እሶም ሕጂ ከምዚ እንድሕር ፀቂጦምኻ ወይ እንተጎዲኦሞም ገለመለ ከምዚ ገይሮም ጓዕ ኣብልዎም እሞ ነንሕድሕዶ እቲ ኣንበሳ ነቲ ኣንበሳ ማለት እዩ። እሱ ከዓኒ ይትስኣሉ ማለት እዩ፣ ወይ ይገድፎ እቲ ፀወታ ጠጠው የብሎ፣ ጎዲኤዮ ኣለኹ ኢሉ ይሓስብ ማለት እዩ። እዚ ሕጂ ሓደ እቲ ቋንቋ ናቱ ምዃኑ ተረዲኡ። እሱ ከዓ ንኸምኡ ምስ ፀቐጥዎ ልዕሊ ዓቕሚ ምስ ኮኖ ጓዕ ከብሎም ዝረኣዩ ሰባት እስኻ ነዞም እንስሳታት እዚኦም ነዞም ኣናብስ እዚኦም ትጭክኖምን ትቕጥቅጦምን ኢኻ ኢልዎም። ኣይኮነን፣ እዚ እቲ ቋንቋ ናቶም እዩ፣ ረኣይዎ ኢሉ በቲ ናይ ቅድሚ ሕጂ ናይ እንስሳ ናይ ኣንበሳ ዝነበረ ነገር ኣዳልዩ፣ በቲ ኻን ናቱ ኸ ኣዳልዩ። ሕጂ ከምዚ ክገብር ከለኹ እጎድኡኻ ስለ ዝኾነ እዮም። ግን ንሕሰቦ እሞ እሱ ምስ ኣንበሳ ከምዚ ገይሩ ክፃወት ግዜ ክሕልፍ እንተኸኢሉ ሲ ንሕና ዘይንኽእለሉ ኣብነት እንታይ እዩ ዘለና? ሓደ መዓልቲ ሓደ ግዜ ይዝክር፣ ኣብ ቤት ገርግሽ ኣንበሳ ሃዲሙ ተባሂሉ ሰበይ ኣብ ከመይ ኣትያ ነይራ ዝክሩ ትኾኑ። ካልእ ካብኡ ሓሊፉ ስዚኖ ሰሪሑ ነይሩ ኣንበሳ ምስታፍላ ከመይ ከመይ እንዳተንቀጥቀጡ ማለት እዩ። ብረት ኢኻ ሒዝካ ዘለኻ። ብረት ማለት ንዝኾነ ነገር ክቐትል ዝኽእል እዩ። ጃስት ንስኻ እንድሕር ተረጋጊኻ ኣቴንሽን ጌርካ እንድሕር መፂካ ክትቀትሎ ትኽእል ኢኻ። እንታይ ደኣ ካልእ ኣብኡ እንድሕር ትሰርሕ ኮንካ ኻኒ ክላለየካ ክእል እዩ። ንስኻ እንድሕር ፅቡቅ ጌርካ ኣሎ ከምታ ታሪክ ዘላ ናይታ ሰበይቲ እንዳሃበት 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 ዳሕራይ ካብቲ ናቱ ጨጉሪ ወሲዳ ዝኸደት ንሰብኣያ ዘድሓነቶ ልክዕ ከምኡ ኻኒ ንሕና ክንገብር ንኽእል ኢና። ግን እዚ ነገር እዚ ፀጋታት ናትና ብምርዳእ እመፅእ። እቲ ዘፍርሓና ዘሎ ምኽንያት ብልክዕ ብምርዳእ እዩ። እዚ ነገር እዚ ክንርዳእ እንድሕር ዘይክእልና እንዳፈራሕናዮ እንታይ ክገብረና እዩ? ንዓና እንዳቐተለና ልክዕ ከምቲ ካራ ንዓና መቕተሊ ክንጥቀመሉ ንኽእል ወይ ንዓና መቑረፂ ክንጥቀመሉ ንኽእል፣ ፍርሕና ከዓ ንዓና እንዳቐተለናን እንዳቆረፀናን ይኸይድ ማለት እዩ። ንዓና ይቐትለና ማለት እዩ። ምኽንያቱ ስራሕ ክፍትን እየ፣ ግን እንተሰጎጉንኸ እንተኣበዩንኸ ብዘይ ስራሕ ትነብር፣ ክሽገር ኢኻ፣ ለማኒ ክትከውን ኢኻ፣ ኣብ ኢድ ሰብ ክትወድቕ ኢኻ። እዚኦም ነገራት ኣለዉ። ካብዚ ዝኸፍእ ሞት ኣሎ? ካልእ ሓንቲ ታሪክ ክውስኸልኩም። ሓንቲ ታሪክ፣ ሓደ ኣቦ ነይሮም። እዞም ኣቦ ባሕታዊ ኣቦ እዮም። ባሕታውያን ከም ንፈልጦ ኣብ በረኻታት ዝነብሩ እዮም። ናይ እግዚኣብሔር ሰባት ገለ ዝበሃሉ እዮም። ሕጂ እዚኦም ኣቦ እዚ ከምኡ ኢሎም ከለዉ ሓንቲ እንጭዋ ቅልቅል ውጥም ርእይዋ እሞ እንታይ ክኾንኪ? ንዓይ ዲኺ ፈሪሕክኒ? ኣነ ሓንቲ ይገብረክን እየ፣ ኺዲ ውፂ። ኖ ኖ፣ ንዓኻ ኣይኮንኩን ፈሪሕካ። እንታይ ዳ ኣብዚ ከባቢ ብርቱዓት ደማሙ ኣለዋ። እዘን ደማሙ እዚአን ንኸይበልዓኒ እየ ፈሪሐ። እሞሲ እዚ እንድሕር ኮይኑስ ደሓን ውፅእ እንድሕር ኢልኪ ክትብልዕሉ ትኽእሊ ምኽንያት ክንደይ ኣሎ? 50 ሚእታዊት። ወፂኺ መግቢ ረኺብኪ በሊዕኪ ናብ ጉድጓድ ክትምለስሉ ኸ ክንደይ ኣሎ? 50 ሚእታዊት። ስለዚ ሲ ኣብ ጉድጓድ ክኾንኪ ብጥሜት ንኸይትብልዒ እረኽባኽን ኣይረኽባኽን ካብ ዘይፈለጥኪ እንድሕር ደኣ ትነብሪ ሃሊኺ ሲ ወፂኺ በሊዕኪ ግን ዘይክትርከቢ ትኽእሊ ኢኺ፣ ትርከብ እውን ትኽእሊ ኢኺ። ስለዚ እንተዘይተረኺብኪ እሞ ንሕሰብ፣ እንተዘይተረኺብኪ በሊዕኪ ክትፀግቢ ኢኺ፣ ጥዕናኺ እውን ውሑስ ክኸውን እዩ። ስለዚስ ምስ በልዋ ደሓን ደሓን እዚ ናትኩም ፍልስፍና እትረፈኒ፣ ኣነ ብዛ ዘለኹዋ ቦታ ትሕሸኒ። ሕራይ በሊ። ግን እንተኸኢልኩም ሲ ዘይትሕግዙኒ፣ ንዓይሲ ዘይትሕግዙኒ። ብምንታይ ክንሕግዘኪ? ኣነስ ብምንታይ ክሕግዘኪ ክእል? ኦኬ፣ ኣነ ክሕግዘኩም ክሕገዝ ዝደልዮ ነገር እንድሕር ሃልዩ ንዓይ ድሙ ቀይሩኒ፣ ድሙ ቀይሩኒ። ድሙ እንድሕር ተቀይረ ኣነ ምስተን ደማሙ ከመነ ይኸውን፣ ንዓይ ከዓኒ ክበልዓኒ ኣይክእላን እየ። ኣነ ተመሊሰ ንኻልኦት ኣናፁ ክበልዕ ክጅምር እየ ትብል እሞ ድሙ ትቕየር። ድሙ ምስ ቀየርዋ ወፂኣ ዓንዲራ ተሓጒሳ፣ ግን እቲ ሓጎስ ናታ ካብ ሰሙን ዘይሓለፈ ነይሩ። ኣብዚ ሰሙን እዚ ዜራ ትመፅእ እሞ ሓዚና ከዓ ትመፅኦ። እንታይ ኮንኪ? ሕጂ ኸዳ ኣይዓገብክን ዲኺ? ኖ ኣይዓገብኩን። እንታይ ኮንኪ? በቃ ኣኻልብ ኣሸጊሮምኒ። እዚ ኣኻልብ ኣሸጊሮምኒ፣ ንዓይ በቃ ኣሸጊሮምኒ። እሞ እንታይ ደኣ በቃ ንህለኹምኩም ብጥሜት ገለ መሲለ፣ ብፍርሒ ገለ መሲለ ንህለኹምኩም ኮፍ ኢለ። እሞ ሕጂ ደኣ እንታይ ይሓይሽ? ሕጂስ እንታይ እዩ ንዓኺ ዝሕሸኪ? ከልቢ ተትገብሩኒ ኣነ ምተሓጎስኩ ኢልኪ። እወ ሕራይ። ከልቢ ትኸውን፣ ትሕጎስ፣ ትወፅእ፣ በቃ ዓንዲራ ከም ሰባ፣ እሳ እውን ካብ ሰሙን ክትሓልፍ ኣይከኣለት። ከም ኣመላ ትምለስ። እንታይ እዩ ጠንቅኺ ሕጂ ኸ? ኣንበሳ ኣብዚ ከባቢ ዘሎ ኣሸጊሩኒ። እሞ እንታይ ደኣ ኣንበሳ ቀይሩኒ። እንታይ ብሓቂ እወ ሕራይ ኢላ ኣንበሳ ተቐይራ። ኣንበሳ ተቐይራ ኣዝያ ተሓጒሳ ገለ ክትከይድ ጀሚራ። ንሳ እውን ልክዕ ካብ ሓደ ሰሙን ክትሓልፍ ኣይከኣለትን። ካብዚ ሰሙን ክትሓልፍ ዘይከኣለት ሽዑ ትመፅእ። ሕጂ ዘይመሐጎስኻ ኣይደነው። ኣንበሳ ከም ንፈልጦ በቃ ንጉስ ናይ ጫካ በረኻ እዩ። ስለዚ ንግስቲ በቃ እስኽስ ንጉስ ይኾንኪ፣ ኩሉ እንስሳታት ኣብ ትሕቴኺ እዩ። እሞ እንታይ ደኣ ወዲ ሰብ ዝበሃል ኣሎ። እዚ ወዲ ሰብ እዚ ንዓይ ኣሸጊርኒ። ምኽንያቱ ሒዞም እንታይ ይገብሩኻ? ናብ ብሓፂን ዝተዓፀወ ይወስዱኻ። ኣቆልዑት ከ ኣብኡ እንታይ ይገብሩኻ? እወ ገለ ይድርብዩልካ፣ እምኒ ድርብዩልካ፣ ባሊቃ ይድርብዩልካ። በዚ ነገር እዚ ኣነ ተሸጊረ። እሞ እንታይ ደኣ ሕሸኪ? ሕጂ ኣነ ወላ ሓንቲ ዝሕሸን ነገር የብሉን ኢላ። እንታይ ኢላ መስለኩም? ኣብዚ ነገር ኣነ ናብታ ዝነበርኩዋ ምለሱኒ፣ በቲ ዝነበርኩዎ ነገር ከኣኒ ህይወተይ ገጢመ ክዕወተሉ ክቃለስ እየ። እንታይ ጌራ? ናብቲ ዝነበረቶ እያ ተመሊሳ። ናብ ዝኸድና ኸድና፣ ዝሃለወ ገንዘብ ሃልዩና፣ ዝሃለዉ ጋርድ ሃልዮምና፣ ዝሃለወ ነገር ሃልዩና፣ ካብ ፍርሕና ክንወፅእ ኣይንኽእልና። ትፈርሕ ተኾንካ፣ ናይ ኣንጭዋ ፍርሒ እንተለካ፣ ኣሜሪካ ኸድካ ኣንጭዋ እንተሪኢኻ፣ በቃ ምፍራሕካ ኣይተርፈካን። ኣብ ማርስ ኬድካ ኣብ ማርስ ኣንጭዋ እንድሕር ሃልያ፣ ምፍራሕካ ኣይተርፈካን። ቦታ ናይ ዝቐየርካ ኣይኮነን፣ ገንዘብ ናይ ዝሓዝካ ኣይኮነን፣ ዝኸቡኻ ሰባት ናይ ዝሃለዎ ኣይኮነን። ክሳዕ እስኻ ናትካ ኣረዳድኣ ንዕኡ ኸዓ ምግጣሙ ወይ ከዓኒ ተረዲእኻ ምግጣሙ የድልየካ ኣሎ ማለት እዩ። እዚ እንተዘይጌርካ እንታይ ኮንካ ኣለኻ? ኢድካ ሂብካ ኣለኻ። ኢድካ ብዝሃብካሉ ከዓኒ ኣብ መዓልታዊ ሜትካ ኣለኻ። እቲ ክትበፅሖ ትኽእል ነገር ኣይትበፅሖን ኢኻ ዘለኻ፣ ኣይትኾኖን ኢኻ ዘለኻ። ኩሉ ግዜ ጉሁያት ኢና ዘለና ማለት እዩ። ንኣብነት ሕጂ ኣብዚ ካምፓላ ዘለና ብምንታይ ንፈርሕ? ዘፍርሓና ነገር ኣሎ ዶ? እወ። ሙሴቪኒ እንድሕር ካብዚ ዓዲ ወፂኡ እንታይ ክንከውን ኢና? እዚ ቦቢ ማይን ዝበሃል እንድሕር መፂኡ ንስደተኛታት ክፀልእ መዓት እዩ ኢሉ ናይ በለን። ኣነ ኣረጋጊፁ ዝነግረኒ ከምዚ ናይ ገዛውቲ ናይ ፍግራ ሕክያ ኮይና እያ ዝስምዓኒ። ብልክዕ ዝሰማዕክዋ ነገር የለን። ግን እዚ ሰብ እዚ ከምኡ ኢሉ እንድሕር ርኢና፣ እዚ ሰብ እዚ ዲሞክራሲ ዝኣምን ሰብ እዩ። ዲሞክራሲ ዝኣምን እንድሕር ኮይኑ ከዓ ምስ በዓል ኣሜሪካ፣ ምስ በዓል ገለ ከዓ ሪሌሽን ዘለዎ ነገር እዩ። ካልእ ናይ ስደተኛ ናይ ገለ ተባሂሉ መዓት ገንዘብ ዝመፅእ ዘሎ እዩ። ስለዚ በዚ ዘይ ገንዘብ እዚ ክንደይ ነገር ክገብር ከም ዝኽእል ይፈልጥ እዩ። ንሕና ግን ንነብስና እንታይ ኢልና ነተዓሻሽዋ? እዋ ኣብዚ ዓዲ ዳ ክትነብር ኣይከኣል ድዩ? እሂ እንታይ ኮንካ? ከምዚ ኢሉ መንግስቲ ዝቕየር እዩ። ሕጂ ጥራሕ ካብ ሕጂ እንተሪእናዮ ሲ ኣትሊስት ሓደ ዓመት ኣለና። ኣብ ሓደ ዓመት ኣማኢት ኣሽሓት ክንእክብ ንኽእል ኢና፣ ክንመሃር ንኽእል ኢና፣ ሕጉሳት ኮይንና ክንነብር ንኽእል ኢና። ብድሕሪ ንፈልጦ ኢና። ደሓን እታ ግዜ እታ ምቕያር ከዓ ድሕር ሓሲብና እንተ ተቐይሩ እሞ ንበል፣ ክቕየር ግን 50 ሚእታዊት እዩ ዘሎ። ክቕየር 50 ሚእታዊት፣ ዘይክቕየር ከዓ 50 ሚእታዊት እዩ ዘለና። ግን ነዚ ዓዲ እዚ ንኸይንፈትዎ መመኽነይታ ዝኾነና ዘሎ ነገር እንድሕር ሃልዩ፣ እሞ ኸ ዘይፈለጥናዮ፣ ዘይሰማዕናዮ፣ ዘይረኣናዮ ነገራት ኣልዕል ኣቢልና ዘምፃናዮ ነገር እንተሃልዩ እዚ ነገር እዚ እዩ። መብዛሕትኡ መንእሰይ ዘርዕዶ ነገር እንተሃልዩ እዚ እዩ። ካልእ ታሪክ እንድሕር ርኢና ካብ ታሽሙ ዝመፁ ካብ ሱዳን፣ ካብ ሱዳን ዝመፀ ሰብ ንዓ ደሓን ኣጆኻ ኣብዚ ተረጋጋዕ፣ እዚ ዓዲ ሰላም እዩ ገለ፣ ኣፍሪቃ ኣፍሪቃ ምዃኑ ኣይተርፎን። ይሄ ሱዳን ዘጋጠመ እኮ እዚ እዩ። ከምዚ ገይሮም እኮ ሕጂ እንታይ ኣለዎም? ወላ ሓንቲ። ሕጂ እኮ ይልምኑ እዮም ዘለዉ። ከምዚ እኮ እዮም ዝብሉ ዘለዉ። ግን እቲ ገንዘብ ኣመፃፅኡ እንድሕር ፈሊጥካዮ፣ ኣብ ሱዳን ድሱ እዩ፣ ኣብዚ እሱ እዩ፣ ኣብ ኣሜሪካ እሱ እዩ፣ እቲ ሓደ እሱ እዩ። እምበሻ ኣብ ኣፍሪቃ ሲስተሙ ተመሳሳሊ እዩ። ኣብ በዓል ኣሜሪካ፣ ኣብ በዓል ኣውሮጳ እንድሕር ኮይኑ ግን ዝተፈለየ ሲስተም እዩ። ታክስ ሲስተም ዝበሃል ካልእ ሲስተም ኣለካ። እቲ ገንዘብ ከኣትዎ እንታይ ክትገብር ኣውፂኻዮ፣ እንታይ እዩ፣ ናበይ ከይዱ ዝበሃል ነገራት ብዙሕ ኣብነታት ኣሎ ዘይትፈልጦም በሸ። ነዚ ነገር እዚ ንፈርሖ። ኣብዚ ግን ታክስ ዝበሃል የብልካ፣ ገንዘብ ናበይ ትወስዶ ኣለኻ፣ ናበይ ተእትዎ ኣለኻ ዝበሃል ነገር የብልካ። እዚ ከሎ ግን ማዕረ ክንደይ ፍርሒ ኣትዩና ኣሎ። ኣየጋጥምን ኣይኮነን፣ ከጋጥም ይኽእል እዩ፣ ዘይከጋጥም እውን ይኽእል እዩ። ግን ንኸይንሰርሕ፣ ንኸይንዓቢ፣ ናብ ሓደ ቦታ ንኸይንበፅሕ ዝሕዙና ዘለው ናትና ብሓሶት ዝመልኣናዮም ስእልታት እዮም። ምክንያቱ ኣብዚ ዝፀንሐ ሰብ እንድሕር ኮይኑ ካብ ሱዳን ዝመፀ ኣይኮነን። ኣታ ብኡ እኮ እወ ሪኢኻ ኣለኻ፣ ሞርታር በዚ መፂኡ ድብ ክብል ከሎ ገለ እዮም ዘዕለሉኻ። እወ እስኻ እንታይ ኢኻ ትገብራ? እምበኣር ኣብ ሱዳን ዝነበረ እኮ ታንኪ እኮ እያ በቃ። ሞርታር ዘዕለካ ታንኪ ተቐይራ እስኻ ባዕልኻ። ከምዚ እኮ ኢኻ። ሕጂ ኸ ኣብዚ ኸ እንድሕር ተቐይሩስ ኢማጂን እሞ ሕሰቦ፣ እዚ ሃብታማት ኣለዉ ገለ፣ እወ እንታይ እዮም ክፈጥሩ እዚኦም? ኩናት እወ። ስለዚ ቀልጢፍካ ደኣ ምውፃእ ኣሕሸና እንዳበልና ባዕልና እንርዕዶ ነገራት ኣሎ ኣብ ውሽጥና ዝፈጠርናዮ ነገር፣ ዘይረኣናዮ ነገር። እሞ ኸዓ 50 50 ነገራት እንዳሃለውና ገንዘብ እንድሕር ኮይኑ ሎሚ መዓት ነገራት እዩ ዘሎ። እንተደሊኻ ብኮይንስ፣ በቲ ዲጂታል ኮይንስ፣ በዓል ቢትኮይን፣ በዓል ኢተሪም ገለመለ ኣቐሚጥካ ኣብ ደላይካ ሃገር ከድካ ክትጥቀመሉ ትኽእል። ሓራይ እቲ ትርፊ ገንዘብካ እንተገድሽካ ኣብ ባንኪ ካብ ተቐምጦ ናይቲ ሃገር ባንኪ ኣብ በዓል ቢትኮይን ኣቐምጦ። ቢትኮይን እንዳወሰኸ ዝኸይድ ነገር እዩ። ኣብዚ ንስኻ ትነብር ኣለኻ። ኩነታት ተጋጢሙ ከጋጥም ይኽእል እዩ፣ ዘይከጋጥም ይኽእል እዩ። ኣጋጢሙ ኢልና እንተሓሲብና እንታይ ኮይንና ኣለና? ገንዘብና ምሳና ደሎ፣ ኣብ ሞባይልና ደሎ፣ እታ ሞባይል ጠፊኣ፣ ሓራይ ኮድ ኣለካ፣ ገለ ኣለካ። ኬድካ ኣብ ካልእ ሃገር ሞባይል ገዚእኻ እቲ ዩዘርኔም ናትካ ኣቲኻ፣ እቲ ፓስወርድ ኣቲኻ ንስኻ ተጠቃሚ ትኸውን ኣለኻ ማለት እዩ። ሓቂ? ስለዚ እዚ ነገር እዚ ከምዚ ጌርና ክንጓዓዝ ንኽእል ኢና። ካልኣይ ገንዘብ ኣለኒ፣ ሕራይ ጽቡቕ። እዚ ዓዲ ውሕስነት የብሉን፣ ሕራይ ኣብ ባንክ ከእትዎ ውሕስነት ኣይበኒ። እሺ ኪድ ዱባይ ኪድ። ዱባይ እታ ውሕስቲ ካብ ኣሜሪካ መፂኡ ከምዚ ውሕስነት ዘይብላ ገለመለ ኣብ ሶሻል ሜድያ ኣነ እዚ የሰምዕ። እስኪ ኣፓርታማ ግዛእ ወይ ከዓ ንሓደ ቪላ ግዛእ። እዚ ገዚእኻ ኣብኡ እቲ ገንዘብካ ገንዘብ ከም ዝወልድ ጌርካዮ ኣለኻ። ኣብቲ ውሕስነት ኣለዎ ትብሎ ዘለኻ ነገር እዩ። ትረብሕ ዶ ኣለኻ? ኣይትረብሕን። ዝያዳ ኸዓ ኣብ ስራሕካ ኣለኒ ትብል ኣለኻ። ኣብዚ ኸዓ ትሰርሕ ኣለኻ። እቲ ኩነታት ከጋጥም ይኽእል እዩ። ምስ ኣጋጠመ ንስኻ ኣካልካ ክትከይድ ትኽእል ኢኻ፣ ክትወፅእ ትኽእል ኢኻ። ስለዚ ብዙሓት መገድታት ኣለውና። እዚ ግን ኣይከውንን እዩ እንድሕር ኢልና ግን ኣብዚ ከለኻ ኣይክትሰርሕ፣ ኣይክትዕልል፣ ኣይገለ ክትገብር፣ ኣብ ዝኾንካ በቃ እንዳሞትካ፣ መዓልታዊ እንዳሞትካ ንነብር ኣለና ማለት እዩ። እስከ ንርአዮ ወለዶይ፣ ንተዓዘብ እስኪ። በዚ ዘይርዕድ ሰብሲ ክንደይ እዩ ዘለና? ምግጣሙን ዘይምግጣሙን ዝፈልጥ ወላ ሓደ እኮ እዩ ዘየለ። እንዳኸድካ ከለኻ ወዲቅካ ክትመውት ትኽእል ኢኻ። ብዛዕባ እዚ ፈሪሕና ንፈልጥ? ብዛዕባ እዚ ፈሪሕና ንፈልጥ? ብዛዕባ ግራቪቲ ዝበሃል ኣሎ። ንግራቪቲ ኸ እንታይ ኮይና ብሌም ዘይንገብር? ሞባይልካ እንድሕር ወዲቓሲ ሓደ ሰብ ተውዲቕልካ፣ እንታይ ኮንካ ኣውዲቕካለይ ኢልካ ንበኣስ። ግራቪቲ ከም ዘውደቓሲ ክንርዳእ ኣይንኽእል? ኣብ ወርሒ ተዝህሉ እኮ ኣነ እኮ በቃ ጸምበለል ክትብል ምጸንሓትኒ፣ መሓዝክዋ ነይረ፣ መርከብክዋ። ከምኡ ኢሉ ዝፈልጥ ሰብ ኣለና ድዩ? እስከ ንርኣዮ እስኪ፣ እንታይ ኢና ንኸውን ዘለና? ናበይ ኢና ንነብር ዘለና? ህድእ ኢልናስ ምስ ውሽጥና እስከ ንመርምሮ። እንታይ ከ ክመፀና እዩ? እንታይ ውፅኢት እዩ ክህልወና? ኣዚና ንኽንረግእ፣ ኣዚና ንኽንዕወት ፍርሕና ንጥቀመሉ። እዚ ነገር እዚ እንታይ ክገብረኒ ይኽእል? ብልክዕ ርድኢት ኣብኡ ምስ ኣሕደርና ጉዕዞ ብኸመይ ክንጓዓዝ ንኽእል፣ ነቲ ፍርሕና ብኸመይ ክንገጥሞ ንኽእል መንገድታት ክስርዑልና እዮም። ብዙሓት ሰባት እኮ ዝተሰጉ በቃ እስኻ ኣይኮነልካን እዩ ዝተባህሉ ብዙሓት እዮም ዘለዉ። በዓል ዘርእሰናይ ተሪእናዮም ምፅእ ኢሎም ጉያ ኣትዮም ቀዳማይ ወፂኦም ይኾኑ ኢልኩም ትሓስቡ? በዓል ግርማይ፣ በዓል ቢንያም፣ በዓል ዳንኤል ኣብ ገለ በቃ ቪዛ ይንበኩም ኢና ዝተባህልዎ ግዜ መዓት እዩ ዘሎ። ብኡ ተስፋ ቆሪፆም ነይሮም እንተዝኾኑ ኣብዚ ሕጂ ዝበፅሕዎ ዓወት ክበፅሑ ክእሉ ኢልና ንሓስብ? ብኡ እንተዝፈርሑ ነይሮም፣ ሕጂ ኸ ቪዛ እንተኸልከሉና ኸ፣ ከምዚ እንተበሉና ኸ፣ ከምዚ እንተዝኸውን ከ ተዝበሃል ነይሩስ ኣበይ ምበፃሕና? ሓደ ዝፈልጦ ተፃዋታይ ነይሩ። ሴካፋ ናትና መናእሰያት ኣዝዮም ንፉዓት ምዃኖም ንፈልጥ ኢና። ኣብ ሴካፋ ከይዶም ዋላ ቀደም ከማን ከም ዝበሃል ኣይደኖ ብመጽናዕቲ ፈለጥኳን ዘለኹ እዚኣ ንብራዚል ዝሰዓረት ተሃልያ ኣፍሪቃዊት ሃገር ኤርትራ እያ ትበሃል። እዚኣ ሰሚዐ ኣለኹ። ሓቅነታ ከመይ? ሰሚዕኩማ ከለኹም ዲኹም? ዋዕ መድሓን ኣነ የምፅያ ዘለኹ ማለት እዩ። ሕጂ እዚ እንድሕር ከምዚ ኮይኑ ኣታ ሴካፋ ኢለኩም እዚ እንታይ ዝበሃል? ኖ ኖ፣ እዚ ናይ ኣቆልዑት ከለኻ ምሽ ናይ ዘን ናይ በዓል ነርወይ ገለገለ ታሽመን ሓጉዝኒ። እስካንዲናቪያ፣ ኣብ እስካንዲናቪያ ብርትዕቲ ሃገር ተሃልያ ኤርትራ እያ ትበሃል ብንኣሽቶም ከለዉ። ሕጂ ሓደ ቤተሰብ እንታይ ኢሉ ጀሚሩ ይኸይድ ነይሩ፣ ፅቡቕ እዩ፣ ንፉዕ ይፃወት ነይሩ። ግን ሓደ መዓልቲ ካበይ ከም ዝኾነት እንድዕ ብገለ እዛ ወረ እዚኣ ትመፆ። ኣይ ገንዘብ ተዘይብልካስ ኣይሰዱኻን እዮም። በቃ ኩዕሾ ሽዑ ዝገጀፋ ሕጂ እናለኩም ክንዲ ዕትሮ ኮይኑ በቃ ክንዲ ዕትሮ ኣይከይድን ኢሉ። ምሽ ኣብ ውሽጥኻሲ መጀመርያ ክነምፅኦ ዘለና በቃ ውዕውዕ ስምዒት፣ በቃ ኣዝዩ ውዕውዕ። ንምንታይ? እስኪ ክትፃወት ከለኻሲ ሙሉእ ስምዒት ጌርካ ክትፃወት ከለኻሲ ማዕረ ክንደይ በቃ ሽዑስ ተሓጒስካ እንዲኻ ዘለኻ። በቃ ጎል ኣእቲኻ ኣለኻ፣ ቴስታ ሃሪምካ ኣለኻ፣ ፓስ ሂብካ ኣለኻ። እዚ ነገር እዚስ መን ረኽቦ? ካብ ፅባሕ እኮ ዘይትፈልጦ ክትከይድ ትኽእል ዘይክትከይድ ትኽእል ወላ ሓንቲ ዝፈለጥካዮ ነገር ዘይብልካ ኣይከውን ኢልካ ስምዒትካ ቀቲልካ፣ ራእይኻ ቀቲልካ፣ እቲ ትኾኖ ቀቲልካ ኮፍ ኮፍ ትብል። እቲ ክትገብሮ ዘለካ ሸዓስ ንምንታይ ክንሕጎስ ዘይንኽእል? ሪኢኹሞ ፍርሕታትና? ኣብ ትማልን ኣብ ፅባሕን ዝበልኩኹም ኣብታ መጀመርያ ኣብዚኣ እያ መፅያ ዘላ። ክትፃወት ተኾንካሲ እስከ ሙሉእ እስከ ተፃወት። ገሊኦም ኣብዚ ሕጂ ፀሓፍቲ እንታይ ፍርሒ መፂዎም ኣሎ? ቻት GPT መፂ ኣሎ። ገለ ፀሓፍለይ፣ ክንዲዚ ፔጅ ዘለዎ፣ ከምዚ ዝኾነ፣ እዝን እዝን ካራክተራት ሁሉ ዝዝ ኣቢላ ትፅሕፈልካ። ፀሓፍቲ በዚ ርዒዶም ምፅሓፍ ዘቋረፅዎ ሰባት መዓት እዮም ዘለዉ። እንታይ ከ ክትገብር ትኽእል? ሕራይ ቻት GPT መፅያ ኣላ፣ ፅብቕቲ። ንስኻ ፀሓፊ ኢኻ፣ ኦልሬዲ ተፈሊጥካ ኣለኻ። ሕራይ ኣብ ቻት GPT ኣቲኻሲ ዝያዳ ብሉፅ ፅሑፋት ክተቕርብ ትኽእል ዶ ኣይትኽእልን? ስለዚ ሪኢኹሞ ፍርሕታትና፣ ኣይ ሕጂ ቻት GPT መፅያ እንድያ፣ እወ እንታይ ክገብር እኽእል? ወላ ሓንቲ፣ በቃ ይሞቱ። ብኣ ይህሰዩ፣ ብኣ ይጉድኡ፣ ሕልሞም ይቐትልዎ፣ ራእዮም ይቐትልዎ። እንታይ ኢላ ምፅሓፍ ገዲፍካዮ ዲኻ? ከላ ሕጂ ደኣ ኩሉ ሰብ እኒ ፀሓፊ ኮይኑ፣ እኒ እንታይ ኮይኑ? ቻት GPT ትበሃል መፅያ። እንታይ እያ ትገብር? ከምዝን ከምዝን ኢልካ ተሓቲትካያ፣ በቃ ዝሓተትካያ ትፅሕፈልካ፣ ንስኻ ኮፒ ፔስት ጌርካ በቃ። ግን ናብ ረብሓኻ ክትጥቀመላ ትኽእል ኢኻ። ሓሳባት ኣለካ፣ እቲ ሓሳባትካ ሂብካ ኣደንፊዓ ክትበካ ትኽእል እያ። ኤዲተራት ሕጂ ብኸምኡ ዝተሸገሩ ሰባት መዓት ሰባት ዘቋረፅዎ ኣለዉ። ይህ እንታይ ኮንኩም? AI መፅዩ። እንታይ ይገብር AI? እዝን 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 ከምዚ ጌርካ ኣውርደለይ ትብሎ፣ ሕራይ ካብኡ ካብቲ ቆሪፅካ ባክግራውንድ ባዕሉ ኩሉ ኣገጣጢሙ በካ ስእሊ ቪድዮ በካ ውዱእ። ቅድሚ ሕጂ ናይ 2 ሰዓት ናይ 3 ሰዓት ረንደር ዶ ሽንጣር ዶ ገለ ዶ ዝበሃል ነገር ብዙሓት ነገር ዘለዎ እሱ ኣብ 10 ኣብ 20 ወይ ነዊሓ ፍርቂ ሰዓት ተረር ኣቢሉ በካ። ስለዚ እዚ ነገር እዚ ሲ ብ10 ብ20 ዕፅፊ ንኽትከይድ ኣቀላጢፉልካ እዩ ዘሎ። እንታይ ምስ ትገብር እዩ ግን? ንስኻ ምስ ተነፅሮ። ሓንሳ ሓንሳ እኮ ዝሕተት እኮ ጠፋእካ እዩ። ዝሕተት ይጠፋእካ። ሕራይ ነታ ቻት GPT ሲ እንታይ ኢኻ ክትብላ? ፀሓፍለይ፣ እንታይ ክፅሕፈልካ? ክንድዚ ክስታይ ዘለዎ፣ ክንድዚ ካራክተር ዘለዎ፣ ከምዚ ዘለዎ፣ ከምዚ ዘለዎ፣ ከምዚ ኣብ ውሽጡ ዘይንፈልጦ መዓት እዩ ነገር እዩ ዘለና። እቲ ፀሓፊ ግን ዝፈልጦ ነገር ኣለዎ። እቲ ደራሲ ዝፈልጦ ነገር ኣለዎ። እዚ ኣገጣጢሙ ሲ ገለ ዓይነት ክስርሓሉ ክእል እዩ። ኤዲተር እንድሕር ርኢናዮ ከምኡ ብክንድዚ ክንድዚ ናይ ዩቲዩብ ከም ዝግበር እዮ፣ ናይ ቲክቶክ ክንዲ ዝግበር እዮ፣ ናይ ኢንስታግራም ክንዲ ዝግበር እዮ። እቲ ሕግታት እሱ ፈሊጥዎ ኣሎ። እስኻ ኣይፈለጥካዮን። እንታይ እዩ ምስኡ እንታይ ይኸይድ ከዓ ፈሊጥዎ ኣሎ። ስእልታት ፈሊጥዎ ኣሎ። ዝያዳ እቲ ግዜ ናቱ ከራብሓሉን ክረብሓሉን ይኽእል እዩ ማለት እዩ። ሓቂ? ስለዚ ንፍርሕና ከም ካራ ተጠቂምና ንዓና ከም ዝጠቕመና፣ ግዜና፣ ጉልበትና ነኪዩ ከም ዘዐውተና ክገብረና ዝኽእል እንተሃልዩ ፍርሒ እዩ። ፍርሕና ሒዝና ከዓ ተዓምፂፅና ንኽንመውትን ንኽንድቅስን ዝገብረና ነገር እንተሃልዩ ከዓ ፍርሒ እዩ። ስለዚ ፍርሒ ጥቕሚ ኣለዎ ዶ? ብልክዕ ኣለዎ። ጉድኣት ኣለዎ ዶ ኸ? ብልክዕ ኣለዎ። ናይ ሎም መደበይ ነዚኣ ትመስል። የቐንየለይ።